ሰላም ዝተፈተኹም ተኸታተልቲ መደብ ቺነማ ኢኞራንዛ። ሎሚ እውን ኣብዛ መደብ ሓዳስ ተኸታታሊት ፊልም ዓድና ሰብኣይ ክልተ እትብል ናይ ሳዳት ኣሕመድ ፊልም ብሽዱሽተ ነንሕድሕዶም ብረቂቕ ዝተኣሳሰሩ መሕቀኒታት ሲነማ ማለት ብኣፒራንስ፣ ኣቀራርባ ገጸ ባህርያት፣ ካሜራ ኣንግል፣ ኣቀማምጣ ካሜራ፣ ሎኬሽን፣ ቦታ፣ ኤዲቲንግ፣ ኣርትዖት፣ ቢዝነስ ንበሎ ክሳብ ንበጽሕ፣ ከምኡውን ሪትም፣ ብዙሕነት ረምታ ነተን ቀዳሞት ሰለስተ ክፋላት ብዕምቆት ምስ ኣብነታት ክትድህስስ እያ። ምሳኹም ዘለኹ ፊልሞን እየ። ሰናይ ምክትታል። ኣብ ቀዳማይ ክፋል መበል 2 ደቂቕን ከባቢ 50 ካልኢታትን ላሜክ ምስ ብሌን ዘዕልለላ ሲን ዳይረክተር ብፍላጥ ድዩ ገይርዋ ወይ ብኣጋጣሚ ብዘየገድስ ኣዝያ ኣዝያ ህይወት ዘለዋ ሲን ክንርኢ ክኢልና ኣለና። ከምኡ እውን ናይ ሰብኣይ ክልተ ማለት ናይ ቶማስ ብቕዓት ዝነኣድ ብቕዓት ርኢና ኢና። ስምዕኒ ደስኺ። እዩ ምቁር ወዲ። እንታይ እባ ገይረኪ ሰላም እዩ ዘይትህብኒ? ሰላም ዘይሃበ ዶ ሰላም ይቕበል እዩ? ኣቲ ጓል ጥዕና ኣለኪ ድዩ? ሰላም ኣይክረክብ ዶ ይከውን ካባኺ ርሒቐ? እቲ ፍትሕ ካብ ባዕልኺ ኢኺ መሪጽኪ ይመስለኒ። ብሕጊ ፈቲሕካኒ ዲኻ? ሰብኣይ ክልተስ ንብረት ጆኩር ሞተል እዩ ዝበሃል። ክትፈልጥ ከኣ ኣነ እየ ሰበይትኻ። እዚ እሞ ንስኺ ትብልዮ እዩ። ንስኻ ከ እንታይ ትብል ወደይ? ኣነ ደኣ ቀደም እንድየ ፈቲሐኪ። ከም ጓልኪ ቁሩብ ኣይትሓፍርን ዲኺ? ከም ሰብኣይ ኣብ ገዛ እንዳተጸበኹ፣ ፈፈው ኢለ እንዳለመንኩ፣ እተን ዘይረብሓ መሓዙትኪ ዝጠቕማኺ መሲልኪ ደይኮንክን ዝገደፍክን። ኣነ ግን ምስ ካልእ ወዲ ሓዲርኪ፣ ሰኺርኪ ንገዛይ ክትመጺ ተጸሚመኪ ከብቅዕ፣ ፍትሕ ግን ባዕልኺ መሪጽክዮ። ሕጂ እንታይ ትብልኒ ኣለኺ? ላሜከይ፣ ኣነ ተጋግየ። በጃኻ ናብ ቀደምና ንመለስ። ናይ ክንምለስ ትሓስቢ ዘለኺ? እወ ናይ ልበይ። እታ ናይ ቀደም ብሌን ብሌን ቀደም ክኾነልካ። ላሜክ ብዛዕባ ሕሉፍ ህይወቶም ክትንትን ንዕዘብ። እዚ መብርሂ እኳ እንተመሰለ ወይ እንተኾነ ብፊልም ግን ቅቡል እዩ። ምኽንያቱ ንዓና ከብርሃልና ኢሉ ኣይኮነን እቲ መብርሂ ዝህብ ዘሎ ወይ ድማ እቲ ዝሓለፎ ህይወት ዝገልጽ ዘሎ። እቲ ህሞት እዩ ከምኡ ክኸውን ወይ ድማ ከምኡ ክብል ክሳዕ ክንድኡ ከምኡ ኢሉ ክዛረብ ዝገብሮ ዘሎ። ስለዚ ነቲ መብርሂ ወይ ነቲ ኤክስፖዚሽን ሞቲቬት ገይርዎ እዩ። ምናልባት ንኤክስፖዚሽን መብርሂ ማለት እዩ ዝምልከት ኣብ ዝሓለፈ ህየሳ ብዕምቆት ገሊጸ ኣለኹ። ኣብ ቀዳማይ ክፋል መበል 18 ደቂቕ ሜላት ምስ ብሌን ዘዕልላላ ሲን ብጣዕሚ ብጣዕሚ ዲስትራክት ገይራትና። ብሌነይ ከመይ ቀኒኺ? ኣምላኽ ይመስገን ሜላተይ፣ ከመይ ኣለኺ ንስኺ ከ? ሰላም እዩ፣ ተጣፊእና ቢለይ። ማራ ነዊሕ ኮይኑ ምሽ? ብጣዕሚ። ብሌነይ ከመይ ቀኒኺ? ኣምላኽ ይመስገን ሜላተይ፣ ከመይ ኣለኺ ንስኺ ከ? ሰላም እዩ፣ ተጣፊእና ቢለይ። ማራ ነዊሕ ኮይኑ ምሽ? ብጣዕሚ። ብሌነይ ከመይ ቀኒኺ? ኣምላኽ ይመስገን ሜላተይ፣ ከመይ ኣለኺ ንስኺ ከ? ሰላም እዩ፣ ተጣፊእና ቢለይ። ማራ ነዊሕ ኮይኑ ምሽ? ብጣዕሚ። ኣዝዩ ሕማቕ ኤዲቲንግ ከምኡውን ዳይሬክቲንግ ክንርኢ ክኢልና ኢና ኣብዚኣ። ልክዕ እታ ሲን ክትጅምር ከላ ሩታን ወዛምን ናብ ገጸ ባህርያት ብሌንን ሜላትን ከይኣተዋ ከለዋ ነርክበን። ተመስገን ኣምላኽ፣ እንቋዕ ዳይሬክተር ኣክሽን ክብል ከሎ ይሰማዕናዮ። ነዚ ከምዚ ጸገማት ንምፍዋስ ኣብ ፊልም ካት ኣወይ ዝበሃል ሹት ኣሎ። እዚ ከምዚ ዓይነት ሹት ኮንቲኒቲ ንምዕቃብ የኽእለካ። ከምኡ እውን ሓደ ሹት እንተ ደኣ ረሲዕካ ኣብ ኦንሰት ንዕኡ መምልኢ ክትጥቀመሉ ትኽእል ኢኻ። እዚ ካት ኣወይ እዚ ማለት ድማ ኣብዛ ናህና ኬዝ እንተኾነ ነታ ሲን ደጊሞም ክስእልዋ ይግባእ ነይሩ። ካብ ዘይኮነ ግን ቅድሚ ነዘን ክልተ ተዋሳእቲ ምርኣይና ኣብ ስክሪን ካት ኣወይ ናይ ታቤላ ወይ ናይቲ ሳይን ፖስት ናይቲ ዘለውኦ ካፈ ብምምጻእ ናብ ካራክተረን ንኽኣትዋ ዕድል ክትህብወን ይግባእ ነይሩ ዳይሬክተር። ብድሕሪኡ ናብ ምስለን ምስ ቀየርና ድሮ ብሌንን ሜላትን ኮይነን ምጸናሓና ነይረን። ብሌነይ ከመይ ቀኒኺ? ኣምላኽ ይመስገን ሜላተይ፣ ከመይ ኣለኺ ንስኺ ከ? ሰላም እዩ፣ ተጣፊእና ቢለይ። ማራ ነዊሕ ኮይኑ ምሽ? ብጣዕሚ። ዳይሬክተራት ዓድና ኣብ ግዜ ኤዲቲንግ ምስቲ ኤዲተር ክትሰርሑ ይግብኣኩም። ምኽንያቱ ካልኣይ ዕድል ኣብ ዳይሬክቲንግ ኤዲቲንግ እዩ። ስለዚ ኣብ ኤዲቲንግ ብዙሕ ተኣምራት ክሰርሕ ይኽእል እዩ ዳይሬክተር። ኢንኤክስፕሪየንስድ እንተኾይኑ እቲ ኤዲተር ኩሉ ሳዕ ኣብኡ ምስኡ ክትሰርሖ ይግባእ። ዋላ እውን ኤክስፕሪየንስድ እንተኾይኑ፣ ዋላ እውን ክኾን ይኽእል እዩ፣ ዳይሬክቶሪያል ስታይል ናትካ ክፈልጦ ኣለዎ። ተዘይኮይኑ ዋላ ኤክስፕሪየንስድ ይኹን ምስኡ ክትሰርሕ ይግባኣካ። ኣብ ቀዳማይ ክፋል መበል 19 ደቂቕን ከባቢ 50 ካልኢታትን ላሜክን ብሌንን ኣብ ዓራት ዘዕልልሉ ሲን ብጣዕሚ ዘይእመን ነገር ኣርእዩና ዳይሬክተር ኣብዚ። ተፋቲሕና? እንታይ ትብሊ? ከምዛ ዝብለኪ ባዕለይ ብዘምጻኽዎ ሽግር እዩ። እንታይ ጠንቂ መባእሲ ኮንካ? እቲ ጠንቂ ደኣ ብሌኒ፣ ኣነስ ካብ ነብሰይ እየ ዘፍቅረኪ። ልቦናኺ እኮ ብጣዕሚ እዩ ዝገርመኒ። ንዓኺ ዝሃበኒ ኣምላኽ ከዓ ኩሉ ግዜ ዘመስግኖ። መብዛሕትኡ ተዛራቢ ወይ ድማ ሰማዓይ ትግርኛ፣ ከላእ ናይ ትግርኛ ፊልም ኸኣ ፊልም ድዩ ኮይኑ ክብል ከሎ ብምኽንያት እዩ። እታ ቴክ ወይ እታ ሲን ዘርኣየና ብሌን ንሜላት ብዛዕባ ምስ ላሜክ ክሳዕ ክንደይ ይፋተዉ ወይ ድማ ይፋቐሩ ከም ዝነበሩ እያ ትገልጽ። ክሳዕ ክንደይ ይተሓፋፈሩ ከም ዝነበሩ ኣይኮነትን ትገልጽ። ብድሕሪኡ ዳይሬክተር ከም ኣሕዋት ኣብ ምዕጉርቶም ክሰዓዓሙ ከለዉ ኣርኢኻና። ተጋጊኻ። ብጣዕሚ ተጋጊኻ። እዞም ሰባት እዚኦም ክሳብ ጥንሲ ምሽ በጺሖም? ላሜክ ደኣ እምቦ ኣብ ምዕጉርታ እንዳሰዓመ ይጥኒስዋ ማለት ድዩ? ዳይሬክተር ኣብዚ ብኣፎም ክሰዓዓሙ ከለዉ ከተርእየና ነይሩ እኳ ኣይኮንኩን ዝብል ዘለኹ። ናይ ብሓቂ ከም ዝተሰዓዓሙ ንኽንግምት ዕድል ክትፈጥረልና ነይሩ እኳ ትኽእል ከኣ ነይርካ ኢኻ። ስለዚ ኣብዚ ክትጥቀመሉ ዝግባኣካ ዳይሬክተር ኣብ ፊልም ወይ ኣብ ሲነማ ሰንሰርሺፕ ዝበሃል ኣሎ ወይ ድማ ሳንሱር ዝበሃል ኣሎ። ኩሉ ነገር ክትገልጾ ኣይትኽእልን ኢኻ ኣብ ሲነማ። ክትገልጾ ስለ ዘይትኽእል ኣብ ሲነማ፣ ምኽንያቱ መቐረቱ ስለ ዘጥፍእ፣ ብምሉኡ ገሊጽካ ትርኢኻ ንኦዲየንስ መቐረቱ የጥፍእ እዩ። ስለዚ እቲ ሳንሱር ወይ ድማ እቲ ሰንሰርሺፕ ከም ዕድል ተጠቒምካ ከመይ ጌርካ ምስ ኦዲየንስ ኢሞሽናል ኢንጌጅመንት ናይ ኦዲየንስ ከመይ ጌርካ ሜንቴን ትገብር የኽእለካ ማለት እዩ። ስለዚ ሰንጀር ክትገብር ከለኻ ወይ ሳንሱር ኣብ ሲነማ ማለት እዩ፣ ክልቲኦም ምስ ተቐራረቡ ንኣብነት ካሜራ ኣንግል ብምቕያር ንተዓዘብቲ ወይ ንኣውዲየንስ ባዕሎም ክፈላሰፉ ወይ ክግምቱ ክትፈቅድ ይግባእካ ነይሩ። ንምሳሌ ከመይ ይኸውን ኣሎ? ምስ ተቐራረቡ ንክሰዓዓሙ ካሜራ ኣንግል ኣብቲ ገዛ ዘሎ ዝኾነ ኦብጀክት ምስቲ ካራክተር ዝተኣሳሰር፣ ንኣብነት ኣብቲ ናይት ስታንድ ወይ ድማ ኣብቲ ኮሞዲኖ ኣብኡ ዝኾነ ፐርፊም ዝኾነ ኮስሞቲክስ ኣሎ፣ ብኡ ጌርካ እንተትኽውሎም እቲ ኦዲየንስ ንክፈላሰፍ ዕድል ክረክብ ይኽእል እዩ። ብኡ ኸዓ መቐረት ዘለዎ ፊልም ምኾነልካ ነይሩ ማለት እዩ። ኩሉ ነገር ክትገልጾ ከለኻ ንኦዲየንስ ጸርፊ እዩ፣ ተነኣእሶ ከም ዘለኻ እዩ ዝቑጸር። ስለዚ ካሜራ ኣንግል ከም ሰንሰርሺፕ ክንጥቀመሉ ይግባእ። ኣብ ቀዳማይ ክፋል መበል 20 ደቂቕን ከባቢ 17 ካልኢታትን ኣፒራንስ ወይ ኣቀራርባ መሓዙት ብሌን ኣእማኒ ባህርያት ኣይረኣናለንን። ከመይ ክድሓን ዲኻ? ጽቡቕ ደሓን። ኡሽ፣ መሓዘይ ኣብዚ ዲኺ ትቕመጢ? እወ፣ ጸይባትክንሽ? ብጣዕሚ። እውይ፣ ኣትልያ ጓል ገዛውትና ዝነበረት ደኣ ተትርእያ ሓዳራ ከቕንኣካ። እንታይ መዓብስ ፍቕሪ ዘይብሉ? ኣነስ ምስ ፍቕረይ ጽቡቕ ኣለኹ። ኦይ፣ ኣይ ናይ ፍቕሪ ጓለይ ዘይተርፈኪ። መሓዘይ ረኣዮ እባ እዚ ኩሉ መልክዕክስ ድውን እኮ የኺልኪ። እንደ ኣነስ ጽቡቕ ኣለኹ እየ ዝብል። እንታይ ዶ ደገ ወጺኺ ኢኺ? ገና ዘይወጻኺ ዘለኺ ከማን። ሕጂ ምውጻእ ምስ ጀመርኪ ኩሉ ክትፈልጥዮ ኢኺ መሓዛይ። ብሓቂ መሓዛይ፣ ሎሚ ምሸት ግድን ምሳና ክትወጺ ኣለኪ። ፍረሽ ክትኮኒ ኣለኪ። እሞ ላሜክ እኮ በይኑ እዩ። ካብ ስራሕ ምስ መጸ ኸኣ ዝቕበሎ ሰብ የለን። ከመይ ገይረ በይኑ ክገድፎ? ኣቲ ብሌነይ፣ ንሰብኣይ ሰበይቲ ምውጻእ ተጀሚራ ተሸርሺሩ ዝገብረላ እዩ ዝጠፍኦ። ሓቂ ኣላ ብሌነይ፣ ንሰብኣይ ብሰብኣይ እዩ፣ ከምቲ ንሰበይቲ ብሰበይቲ እዩ ዝብልዎ። ንስኺ ከኣ ንሰብኣይኪ በዚ ንሕና ንመርሓኪ ጥራሕ ኢኺ ከም ድላይኪ ክትገብርዮ ትኽእሊ። እወ፣ ኣነ እንታይ ዝገብሮ? ሓሳበይ እኮ መቐልቅል ኣቢልክናኒ። ደሓን ኣጆኺ፣ ኖርማል እዩ፣ ብዙሕ ኣይትፍርሒ። በጃኺ ብሌነይ፣ ንሎሚ ጥራሕ ሕራይ በልና። ካብ ጽባሕ ባዕልኺ ንዓና ኣይተዘይልክና ባዕልና ኣይንልምነክን ኢና። በጃኺ፣ ንሎሚ ጥራሕ ሕራይ በልና ብሌነይ፣ በጃኺ። ሕራይ በቃ ደሓን እየ። ግን ምሽ ቀልጢፍና ኢና ክንምለስ? እወ፣ ቀልጢፍና ኢና ክንምለስ ብሌነይ መዓረይ። ሕጂ ጥራሕ ዝንጥንጥ ኢልክን ዕና ይወጽእ እሞኒ፣ ቀልጢፍና ክንምለስ ኢና። ሓራይ ዶኒ? ሓራይ ብሌነይ? እዘን ገጸ ባህርያት እዚአን ካብ ብሌን ዝተሓተ ኣዌርነስ ወይ ንቕሓት ዘለወን እየን ዝመስላ። ከምቲ ኣብ ህይወት፣ ኣብ ፊልም እውን ንሰባት ብኣከዳድንኦም፣ ኣዘራርብኦም፣ ኣካይድኦም ወዘተ ኢኻ ትመዝኖም። እዘን መሓዙት ብሌን ንብሌን ዘርግጽ ዝኾነ ካሪዝማ ይኹን ብቕዓት ኣይረኣናለንን። ኦድየንስ ወይ ተዓዛቢ እዘን ገጸ ባህርያት ንብሌን ኣብቲ ናተን መንገዲ ክእትዋኣ ከም ዝኽእላ ክኣምን ከጸግሞ እዩ። ማለት ምስ ፕሎሰቢሊቲ ናይዚ ዝርእዮ ዘሎ ናይዛ ሲን እዚኣ ክቃለስ ሓይሉ ክውድእ እዩ እቲ ኦድየንስ ማለት እዩ። ዳይረክተራት ኩሉ ሳዕ ዛንታ ከነዘንትው ከለና ንኦድየንስ ኣብ ግምት ከነእትዎ ኣለና። ነቲ ተዓዛቢና ወይ ነቲ ኦድየንስና ሕና ኩሉ ሳዕ ከምቲ ኣርት ዲፓርትመንት ዘሎ ኣብ ፊልም ክሩ፣ ኣብ ፕሮዳክሽን ክሩ፣ ሳውንድ ሚክሰር ዘሎ፣ ኤዲተር ዘሎ፣ ካሜራ ኦፐሬተር ዘሎ፣ ሲኔማቶግራፈር ዘሎ ወዘተ፣ ልክዕ ከምኡ ነቲ ኦድየንስ ክንሪኦ ክንክእል ይግባእ እዩ። ከምኡ ክኸውን እንተኾይኑ ድማ እቲ ተዓዛቢ ወይ እቲ ናህና ኦድየንስ ኣብ ዕለታዊ ህይወቱ ዝሪኦም ሓቅታት ክንቅርበሉ ክንክእል ኣለና። ስለዚ እቲ ኦድየንስ ካብ ምስ ፕሎሰቢሊቲ ኤንድ ክረዲቢሊቲ ናይቲ ፊልም ምስኡ ካብ ዝቃለስ እንታይ ክንገብር ኣለና? ፋሚሊያር ኤንድ ኖርማል ዝኾነ ኣፒራንስ ንኦድየንስ ክንቅርበሉ ይግባእ። ኣብ ቀዳማይ ክፋል መበል 20 ደቂቕ ላሜክ ንብሌን ዝጸፍዓላ ሲን ብጣዕሚ ብጣዕሚ ጽቡቕ ኤዲቲንግ። ስምዒ እስከ፣ ኣበይ ሓዲርኪ? ምስ ሳሮን መሓዛይ። እሞ ብዘይ ፍቓደይስ ኣብ ደስ ዝበለኪ ክትሓድሪ ጀሚርኪ መወዳእትኡ? እዋ፣ ምስ መሓዛይ ምሕዳር እንታይ ፍቓድ ደልየሉ? ደይ ሎሚ ሓዲረ? ብሌን፣ በቃ ከምዚ ሓይሽልኪ? እንታይ ክትኾኒ ዘለኺ? ናይ ሳሮን መሓዛይ በርዝደይ ነይሩ። ምስኣ ኸዓ ሓዲረ በቃ። ግን ይርድኣኪ ኣሎ ድዩ? ንዓኺ ክጽበ እኮ እየ ኣብ ሳሎን ሓዲረ። ሓራይ ሞባይልኪ ከ ንምንታይ ዓጺኽዮ? ክንደይ ግዜ ድየ ደዊለልኪ? ቴሌፎን ኣይዓጸኽዎን። ቻርጅ ኣወዲአ። ብሌን፣ ሕጂ ንዓይ ህጻን ቆልዓ ሓሲብክንስ በዚ ዘይረብሕ ተልካሻ ምኽንያት ክትቅሽኒ ዲኺ ትሓስቢ ዘለኺ? ክትፈልጢ፣ ኣበየናይ ባር ምስ ክንደይ ኣወዳት ሰለስቲኽን ከም ዝሓደርኪ ጽቡቕ ገይረ እየ ዝፈልጥ። እሞ እንተፈሊጥካ እንታይ ድሕርካ ኣለካ? ኣቲ ረሳሕ፣ ምስ ኣወዳት ዓዲ ሃገርኪ ሽርሙጥ ሓዲርኪ ኣብዚ ገዛይ ክትነብሪ ድዩ መደብኪ? ኣበይ ሞ ተትፈትሓኒ? እንታይ ጥዑይ ናብራ ይነብር ኣለኹ ኮይነ እየ? እንታይ? እወ እሂ፣ ንዓይ ምሽ ጠርጢርካኒ? ካብ MS ናይ ላሜክ፣ ማለት ኢዱ ከልዕል ከሎ፣ ናብ MS ናይ ብሌን ምስ ከድና፣ ኢድ ናይ ላሜክ ብዘይ ዝኾነ ይኹን ምድንጓይ ወይ ድማ ምቕልጣፍ ልክዕ ኣብ ሰዓታ ወይ ኣብ ግዜኣ ልክዕ ኣብ ገጽ ብሌን ትዓልብ። እዚ ዓይነት ኤዲቲንግ ንምንቅስቓስ ገጸ ባህርያት ካብ ሹት ናብ ሹት ማለት ኣዝዩ ውሕለል ኮንቲኒቲ ክፍለ ኣካላት ናይ ገጸ ባህርያት ክንርእየሉ ንኽእል ቴክኒክ እዩ እዚ። እዚ ኣብ ኩሉ ክልመድ ክኽእል ኣለዎ ኣብ ፊልምታትና። በዚ ኣጋጣሚ እዚ ካቲንግ ኦን ኣክሽን ይበሃል። ኣብ ሳልሳይ ክፋል መበል 4 ደቂቕ ናይ ሩታ ሪስፖንስ ወይ ብቕዓት ብጣዕሚ ዝድነቕ ብቕዓት ኣርእያትና ኣላ። እንታይ ማለት ጠኒሰ ኣለኹ? ማለት እንታይ ክትብልኒ ዘለኺ? ከምዛ ዝብለካ። ኣነ ግን ኣብ ህይወተይ ከማኺ መጠን ዘይብሉ ስድነት ዘለዋ ጓል ርእየ ኣይፈልጥን። ንጥንስስ ከም ሓደ ቀሊል ነገር ጠኒሰ ኣለኹ ኢልኪ ትነግርኒ ኣለኺ? ከመይ ዓይነት ስድነት እዩ ዘለኪ? ደሓን ንሱ ይትረፍ። ኣነ ሕጂ ብዛዕባ ስድነትኪ ንዓይ ዝምልከተኒ ጉዳይ ኣይኮነን። ብዛዕባ ጥንስኺ ግን ካባይ ምዃኑ ብኸመይ ርግጸኛ ትኾኒ? እወ፣ ይፈልጥ እንድየ። ካባኻ ተፈላልየ ምስ መሓዙተይ ገለ ዓበድበድ ይብል ከም ዝነበርኩ። ብድሕሪኣ ግን ምስ ማንም ወዲ ከይደ ኣይፈልጥን እየ። ደሓን በሊ። ሕጂ እቲ ዝኾነ ኮይኑ እንድዩ። ኣነ ግን ኣይኮነን ዶ ሕጂ ምሳይ ዘየለኺ፣ ምሳይ ከለኺ ከማን ኣሚነኪ ኣይፈልጥን እየ። ስለዚ ሕክምና ከይደ ቸክ ክገብር ደሊ። ጸገም የብሉን። ከማን ሕጂ ሕጂ። ናና። ሓራይ በሊ። ኣቲ ሰብ ብዛዕባ እንታይ ንኽረዳዳእ? ምሳኺ ብዛዕባ እንታይ ክረዳዳእ? ኣይብልን። እንታይ ድዩ ኣጋጢሙኒ ዘሎ ከመይ ኢለ ቀስ ዝብል? እዚ ከኣኒ ጽቡቕ ጌርካ ሓሲብኪ ኮነ ኢልኪ ዝገበርክዮ ነገር እዩ። ኮነ ኢለ ዝገበርኩ ነገር ኣይኮነን። ኣጋጢሙ እዩ፣ ኣጋጢሙ እዩ። ኣጋጢሙ ምሽ? እዋ። ብሌን፣ እዚ ኣጋጢሙ ዘይኮነ ኮነ ኢልካ ሓሲብኪ ዝገበርክዮ ነገር እዩ። ኣነ ተንኮልኪ ጽቡቕ ጌረ ዝፈልጦ። ኣይብልን እየ ቀስ። ኣይብልን እየ። እንታይ ድዩ ኣጋጢሙኒ ዘሎ? ደይ ትገድፍኒ። ህይወተይ ፋሕ ኣቢልክለይ። ካብ ህይወት ወፂኤልኪ። ሕጂ ኸዓ ሓዳረይ? ኣቲ እንታይ ደይ ገይረኪ? ሕጂ ክንገብሮ ዘለና ነገር ጥራሕ ንዘራረብ። ሕጂ ደኣ እንታይ ክንገብር? እንድዒ። ዋላ ሓንቲ ዝግበር ነገር የለን። ክነግረኪ ዶ? ምስዳድ ጥራይ እያ ተፍትሕ። እንታይ? ታስድድዮ። ናይ ብልብኻ ዲኻ? እወ፣ ናይ ብልበይ። ብዛዕባ ነብሰይ ከይትሓስብ እንዲኻ? ዝሓፍተይ፣ ነብስኺ እኮ ካባይ ንላዕሊ ንዓኺ ትቐርበኪ መስለኒ። ንስኺ ብዛዕባ ነብስኺ ዘይሓሰብክስ ኣነ ክሓስበልኪ? እዋ። ኢታ ኾንኪ። ኣታ ላሜከይ፣ ንዓሞ ስምዓኒ። ዘይኮነ ነገር ኣይትዛረብ በጃኻ። ዝሓፍተይ፣ ወላ ሓንቲ ዝስማዕ ነገር የብልክን ንስኺ። እንተ ኽኢልኪ፣ ኣነ ገንዘብን ትኸድዮ ቦታን ክሕግዘኪ ኣስድድዮ። እንተ ዘይኮይኑ ግን፣ ህይወተይ ፋሕ ክተብሊ ከም ዝፈቐድኩልኪ፣ ሓዳረይ ፋሕ ክተብሊ ግን ኣይፈቕደልክን። ኣንዳ ገንዘብካ ደይኮንኩ ደሊ፣ ገዛኻ መጺእ ምስ ደሊ። እወ፣ ክልምነካ ዶ ጸኒሐ ምስ ማዕቢኻኒ? ሕጂ ግን ምስጢርካ ንሰበይትካ እዩ። በቃ ሕራይ ኣይትሓዝኒ። እንታይ ክትደሊ ዝበልክኒ ገብር። ኦኬ፣ ጽቡቕ። ሕጂ ንዓናይ ኮፍ ኢልና ንዕልል። ኣብኡ ሽዑ ንዛረብ። ነቲ ዝረኸበቶ ኣድቫንቴጅ ጽቡቕ ገይራ ብምስትምቓር ብዘይ ዝኾነ ይኹን ስኮር ሚውዚክ ማለት መሰነይታ ሙዚቃ ወይ ምንቅስቓስ ካሜራ ማለት ካሜራ ኣንግል ወይ ካሜራ ሙቭመንት ንላሜክ ከም ሓደ ኣብ ኣፍጋኒስታን ዝሰብኽ ዘሎ ክርስትያን ኣምሲላቶ እያ። ብጣዕሚ፣ ብጣዕሚ ኢንፌሪዮር ገይራቶ እያ። ብጣዕሚ ሩታ ኣንበሳ ክትቅጽሎ ተስፋ ንገብር። ኣብ ሳልሳይ ክፋል መበል 5 ደቂቕን ከባቢ 50 ካልኢታትን ከም ልሙድ ኣዲኣ ንሜላት ኣብ ሊቪንግ ሩም ይጸንሓና። ዳይረክተር፣ እዘን ሰበይቲ ክሽነ ይኣትዋ እንድየን? እዚአን እንድየን ደኣ ልዕሊ ብሌን ዲሲፕሊን ዘይብለን ፍያካ ሰበይቲ። ልክዕ እዩ፣ ኣብ ሊቪንግ ሩም ክጸንሓ ይኽእላ እየን። ግን ኣብ ክሽነ ኮይነን እውን ብዛዕባ ጓለን ምሕሳብ ከም ዘይገድፍኦ ርጉጽ ነገር እዩ። ስለዚ ኣብ ኢቨንትስ ወይ ኣብ ፍጻሜታት ናይ ሰለክሽን ጌጋታት ፈጢርካ ኣለኻ። እዚ ድማ ንኦዲየንስ ብጣዕሚ፣ ብጣዕሚ እዩ ዘሰልችዎም። ናይ ኦዲየንስ ተምሳጥ ብብዙሕነት ባእታታት ፊልም እዩ ዝፍጠር። ኣብነታት ንርአ። ምቕያር ሹት፣ ዓቐን ሹት፣ ኮምፖዚሽን፣ ሎኬሽን፣ ምንቅስቓስ ካሜራ፣ ምቅይያራት ድምጺ ወዘተ ክትጥቀም ትኽእል ኢኻ። ኣብዛ ኬዝ እዚኣ ድማ ብውሑዱ ኮምፖዚሽን ወይ ሎኬሽን ካብ ሊቪንግ ሩም ናብ ክሽነ ብምቕያር ንስምዒትናን ንኣእዛንናን ኣዒንትናን ሪፍሬሽ ክትገብር ይግብኣካ ነይሩ ዳይሬክተር። እዚ ድማ ሪትሚክ ስታይል ወይ ድማ ሪትሚክ ዲዛይን ብግቡእ ክትጥቀመሎም ኣይከኣልካን ኣለኻ። ኣብዘን ዝረኣኹን ሰለስተ ክፋላት ማለት ልዕሊ 1 ሰዓት ሙሉእ ማለት እዩ፣ ዝኾነ ቢዝነስ ወይ ሰከንዳሪ ኦብጀክቲቭ ኣይረኣኹን ኣለኹ። እዚ ኣብ ሲነማ ቢዝነስ ማለት ገጸ ባህርያት መብዛሕትኡ ግዜ ኣብሰንት ማይንድድሊ ኮይኖም ወይ ድማ ማለት እዚ ድማ ኣስጊሎም ከለዉ ዝተነኽፎም ፕሮፕስ ወይ ድማ ነገራት እዮም። ቢዝነስ ንብሎ ወይ ድማ ሰከንደሪ ኦብጀክቲቭ ንብሎ። ንኣብነት ንርአ። ንኣብነት ገሊኦም ሞባይላቶም እናተናኸፉ ኣብ ዕላል ማለት እዩ። ገለ ጸጉሮም እናጠቐለሉ ወይ እውን ገለ መግቢ እናበልዑ ነታ ፊልም ህይወት ከም ዝህብዋ ክንገብር ይግባእ ዳይሬክተራት ትግርኛ። እንተዘይኮይኑ ተኸታታሊት ፊልም እናበልኩም ተኸታታሊ ኢንተርቪው ኣይትስደዱልና ፕሊዝ። ወል እዚ ቢዝነስ ወይ ድማ ሰከንዳሪ ኦብጀክቲቭ ንብሎ ንጥቀመሉ ከለና እንታይ ይጠቕመና? ንፊልምና ሓደ ስትሮንግ ዝኾነ ስቶሪ ቴሊንግ ይህበልና። ኣብ ልዕሊኡ እታ ፊልም እቲኣ ሜሞራብል ትኸውን። ኣይትርሳዕን እያ እታ ፊልም እቲኣ። ኦዲየንስ ኣይርስዕዋን። ብኡ መጠን ድማ እንታይ ይኸውን ኣሎ? ኣፈክት ክትገብሮም ትኽእል እያ ነቶም ኦዲየንስ። ህይወቶም ክቕይርሉ ዝኽእሉ ነገራት እውን ክህሉ ይኽእል እዩ። ኣብ ኣእምሮኦም ነዊሕ እንተጸኒሓ እታ ፊልምኻ ማለት እዩ። ስለዚ ፊልምታት ናይ ትግርኛ ቪዥዋል ዲዛይን ብጣዕሚ ከም ዓቢ ቴክኒክ ክትርእይዎ ይግባእ ነይሩ። ተዘይኮይኑ ዲያሎግ ድራይቪን እንዳበልኩም ወላ ሓንቲ ካሜራ ኣየድልዮን እዩ። ከምኡ እንተኮይኑ፣ ከምኡ ትሰርሑ ተኮይንኩም ብሬድዮ ክትሰድዎ ኣለኩም። ስለዚ ቪዥዋል ዲዛይን እቲ ሓደ ካብተን ኣርባዕተ ሲነማቲክ ፎርምስ ይኸውን ኣሎ ማለት እዩ። ካብ ሳውንድ ዲዛይን፣ ፐርፎርማንስ ስታይል፣ ኤዲቲንግ ስታይል ከምኡውን ቪዥዋል ዲዛይን እዮም እዚኦም። እቲ ቪዥዋል ዲዛይን ብጽቡቕ እንተተጠቒምኩምሉ ኣዝዩ ፊልምኹም ንነዊሕ ግዜ ኣብ ርእሲ ተዓዘብቲ ክትጸንሕ እያ ማለት እዩ። ክቡራት ተኸታተልቲ፣ ንሎሚ ሓሳበይ ኣብዚ ወዲአ ኣለኹ። ኣብ ቀጻሊ ብኻልኦት መዐቀኒታት ሲነማ ኣብ ካልእ ፊልም ማለት እዩ ሒዘልኩም ክቐርብ እየ። ሳብስክራይብን ሼርን ኣይትረስዑ። ሰናይ ቅነ።